እቲ ዘይርጉእ እዋን። ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። ምዕራፍ 40። ሜጋን ነቲ ካብ ሳን ፍራንቸስኮ ንሰሜን ኣብ ሓደ ሚልዮን ትርብዒት ስፍሓት ዝርከብ ጫካ ንመስርሒ ጣውላ ክኸውን ንትካል ስኮት ስለ ዝፈቐደ፣ ምስ ዝምልከቶም ሰበ ስልጣን ንኽትፈራረም ጉዕዞኣ በታ ናይ ትካል ነፋሪት ንካሊፎርንያ ትገይሽ ነይራ። እታ ነፋሪት ቦይንግ 738 ዝዓይነታ ኮይና፣ ኣብ 35,000 ጫማ ብራኸ ካብ ጽፍሒ ባሕሪ ኣብ ሰማያት ኣሜሪካ ብሰላም ትበርር ነበረት። ሜጋን ሓንሳብ ብዛዕባ ትካል ስኮት፣ ሓንሳብ ድማ ንድሕሪት ተመሊሳ ብዛዕባ መናበይ ዘኽታማትን ገዳምን በዓል ጀይመን ክትሓስብ ርእሳ ክትኮስ ክሳብ ትደሊ ኾነት። በዚ ምኽንያት እዚ ደኺማን ተሰላችያን ነበረት። ኣሳሳይት ነፋሪት ስለ ዘስተብሃለትላ ናብ ሜጋን ቅርብ ኢላ፣ "መበራበሪ ኾነኪ ዶ ቡን ከምጻልኪ?" ብትሕትና ሓተተታ። "ሕራይ ቡን ኣምጸለይ። ጋዜጣ ኒውዮርክ ታይምስ ድማ ተማልኢ" በለታ። ኣሳሳይት ከምቲ ዝተባህለቶ ነቲ ጋዜጣን ቡንን ኣረኪባ ግልብጥ በለት። ሜጋን ኣብ ቀዳማይ ገጽ ብስእሊ ዝተሰነየ ሓደ ኣገዳሲ ኣርእስቲ ዜና ስለ ዝረኣየት ሰንበደት። እቲ ስእሊ ናይ ጄሚ ነይሩ። ትሕዝቶ ዜና ድማ፣ መራሒ ምንቅስቓስ ናይቲ ንግዝኣት ባስክ ካብ ስጳኛ ንምግንጻል ዝቃለስ ውድብ ኢታ ብጥይት ቆሲሉ ተማሪኹ። እዚ ንመንግስቲ ስጳኛ ሕማም መርዘን ኮይኑ ዝጸንሐ ዕሉል መራሒ ግብረ ሽበራ፣ ከም ኣመሉ ኣብ ከተማ ሲቪለ ኣብ ዝርከብ ባንክ ክዝርፍ ምስ ወጸ እዩ ብጥይት ተወጊኡ ብፖሊስ ተታሒዙ። ኣብቲ ስርሒት ቀንዲ ተሓጋጋዚኡ ዝነበረ ፊሊክስን ስሙ ንጹር ዘይኮነ ሓድሽ ኣባሎምን ተቐቲሎም ዝብል እዩ ነይሩ። ሜጋን ኣንቢባ ምስ ወደአት፣ ነቲ ኩሉ ምስ ጄምን ፊሊክስን ዘሕለፈቶ ጽንኩር ህይወት ዘኪራ ሕንቕንቕ በለት። እቲ ሓደ መዓልቲ፣ "ከምዚ ትርእዮ ዘለኺ፣ እዚ ቃልሲ ደገፍ ህዝቢ ዘለዎ እዩ። ኣብ ቀረባ መጻኢ ተዓዊትና እዚ ኲናት ከብቅዕ እዩ። ስለዚ ክሳዕ ካብኡ ተመሊሰ ሓዳርና ንምስርት ኣብ ፈረንሳ ምስ ኣሞይ ክትጸንሒ" ዝበላን ኩሉ ከም ምርኢት ኣብ ቅድሚኣን ግትር ስለ ዝበላ ግንብንብ በላ። ሜጋን ንጄመ ክልተ ግዜ ህይወቱ ዘድሓነት በዓልቲ ውዕሎት እያ። ሓንሳብ ኣብቲ ኣረጊት ህንጻ ደቃ ቲፎ ዝሓመምዋ ኣደ ተመሲላ ብዝፈጠረቶ ተዋስኦ ካብቶም ክፍትሹ ዝመጹ ወታደራት ኣድሒናቶም። ካልኣይ ግዜ ኣብቲ መናፈሻ ካብቶም ኣምፓሮ ቴሌፎን ደዊላ ዝሓበረቶም ሰራዊት መንግስቲ፣ ምስ ህጻኖም ዘለዉ ሰብኣይን ሰበይትን ኣምሲላ ዝፈጠረቶ ካልእ ተዋስኦ ከይተጠርጠሩ ክሓልፉ ዓቢ ግደ ተጻዊታ ኣድሒናቶ እያ። እዛ ኣብቲ ጽንኩር እዋን መስዋእቲ ከፊላ ዘድሓነቶ ሰብ፣ ሕጂ ምስ ሃብታን ክብረታን እናሃለወት፣ ዝኽፈል ከፊላ ከተድሕኖ ከም እትኽእል ስለ ዝተሰወጣ፣ ጄመ ብፍጹም ክመውት የብሉን በለት። ነታ ኣብ ጥቓኣ ዝነበረት ቴሌፎን ውሽጢ ኣልዒላ ናብ መራሒ ነፋሪት ደወለት። "ሄሎ፣ ኣገዳሲ ስራሕ ስለ ዝረኸብኩ፣ ነዚ ሓሲበዮ ዝነበርኩ ጉዕዞ ሰሪዘዮ ኣለኹ። ስለዚ ናብ ኒውዮርክ ተመለስ" ትእዛዝ ኣመሓላለፈት። ቀንዲ በራሪ ዝተባህሎ ንምፍጻም ነፋሪት መለሳ። ሜጋን ኣብ መዕርፎ ነፈርቲ ምስ በጽሐት፣ በታ ሊሞዚን ዝዓይነታ መኪና ኣቢላ ናብ ቤት ጽሕፈት ኣምርሐት። ልክዕ ሰዓት 2 ድሕሪ ቀትሪ ነይሩ። ነቲ ናይ ሕጊ ኣማኻሪኣ ላውረንስ ኣብ ነፋሪት እንከላ ደዊላ ሓቢራቶ ስለ ዝነበረት፣ ኣብ ቤት ጽሕፈት ክጽበያ ጸንሐ። ላውረንስ ወዱ ነቲ ብጥሮታ ዝተፋነወ ኣማኻሪ ሕጊ ግረይ ኮይኑ፣ ክሳብ ስድራ ቤት ዝበጽሐ ጽቡቕ ዝምድና ዘለዎምን ኣብ ኩሉ ውዑይን ዝሑልን ጉዳይ ስኮት ኢንዳስትሪስ ዝኣትዉን እዮም። ሜጋን ማዕጾ ከፊታ እትው ምስ በለት፣ "ጀመ ትፈልጦ ዶ? ብዛዕባኡ እንታይ ሰሚዕካ?" ኣከታቲላ ሓተተቶ። "በዚኣ ክንዲ ዝሸበድበድ ኢላ ስርሓ ገዲፋ ተመሊሳ?" ተገሪሙ ጠመታ። "ንሱ ደኣ ፈልጦ እወ፣ ዕሉል መራሒ ግብረ ሽበራ እዩ። ኩለን ማዕከናት ዜና ከም ዝሕብርኦ ዘለዋ ድማ ብጥይት ቆሲሉ እዩ ተታሒዙ ዘሎ። ኣነ ሕጂ እንታይ ደልየ ኣለኹ መስለካ? መንግስቲ ስጳኛ ናብ ፍርዲ ከም ዘቕርቦ ፍሉጥ እዩ። ስለዚ ነዚ ጉዳይ ብዕቱብ ሒዙ ክማጎት ዝኽእል ንፉዕ ጠበቓ ክትሕብረኒ ደልየ ጸዊዐካ። ብዛዕባ ከምዚኦም ዝኣመሰሉ ዓበይቲ ፖለቲካዊ ትሕዝቶ ዘለዎም ጉዳያት ክሕዝን ከሳልጥን ዝኽእል ሓደ ኮርትስ ዝበሃል ሰብ ኣሎ። ንሱ ግደፎ፣ ካብ መስመር ክወጽእ ዘይደሊ ፈራሕ እዩ። ኣነ ደልየ ዘለኹ ሕጋዊ መዳይ ዘይሰልጥ እንተ ደኣ መሲሉ፣ ብኻልእ መገዲ ፋሕተርተር ኢሉ ነጻ ከውጽኦ ዝኽእል ሰብ እየ ደልየ ዘለኹ። ስለዚ ማይክ እንተኾነ ከመይ ይመስለካ? ንሱ ደኣ ስራሕ ደው ኣቢሉ ምስ ስድርኡ ኣብ ዕረፍቲ እዩ ዘሎ። በጃኻ ነዚ ጉዳይ ክሕግዘና ተሓባበረና በሎ።" ላውረንስ ደስ ስለ ዘይበሎ፣ "እዚ እኮ ከቢድ ናይ መንግስቲ ጉዳይ እዩ። እቲ መስርሕ ቀሊል ዝኸውን ኣይመስለንን። ከምዚኦም ዝኣመሰሉ ጉዳያት ክትካትዓሉ እንተ ደኣ ኮይንካ፣ ብግሊ ምስኡ ዘራኽብ መበገሲ ክህልወካ ኣለዎ።" "መበገሲ ኣለኒ፣ ንዓይ እኮ ኣፍቃሪየይ እዩ።" ላውረንስ ዘይተጸበዮ መልሲ ስለ ዝረኸበ ገሪምዎ ቀው ኢሉ ድሕሪ ምጥማት፣ "ሓደ ሕቶ ክሓተኪ ፍቓደኛ ዲኺ?" በላ። "ሕተት፣ ጸገም የለን።" ኩሉ ዝሓተታ ብዝግባእ መለሰትሉ። ብመልሳ ስለ ዝዓገበ ናብ ማይክ ደወለ። ማይክ ኣብ መስመር ስለ ዝመጸ፣ "እንኪ በሊ ኣዘራርብዮ" ላዕቲ ቴሌፎን ኣቐበላ። ሜጋን ቴሌፎን ተረኪባ ዘድሊ ሰላምታ ድሕሪ ምቕራብ፣ "በዚ ኣጋጣሚ ምሕዝነት ብምፍጣርና ብስም ኩባንያ ስኮት ተመስግነካ። ኣብ ሓደ ኣገዳሲ ጉዳይ ጥብቅና ንማድሪድ ምሳይ ብሓንሳብ ክትከይድ ደልየ ነይረ። ፍረ ድኻምካ ብርክት ዝበለ ዓስቢ ክህበካ ምዃነይ ኣቐዲመ ገልጸልካ።" "ብዛዕባ ምንታይ እዩ?" ሓተታ። ኩሉ ዘርዚራ ነገረቶ። "እዚ ደኣ ዓይንኻ እናረኣኻ ኣእዳውካ ናብ ሓዊ ምእታው እንድዩ" በላ። "ኣባህላ ከይተረድኣንን። ቀሊል ጉዳይ ኣይኮነን ማለት እየ።" "እወ፣ ቀሊል ጉዳይ ከም ዘይኮነ ይርድኣኒ። ግና በጃኻ ኣብዚ ጉዳይ ደኣ ሓግዘኒ እምበር ዝገብረልካ ባዕለይ ይፈልጥ። ይርድኣኪ ኣሎ ድዩ? ብዛዕባ ሓደ ተጣባቒ መሰል ህዝቢ ባስኬ ዝብል ዕሉል ግብረ ሽበራ ኢኺ ትብልኒ ዘለኺ።" ግብረ ሽበራ ዝብል መልሱ ደስ ስለ ዘይበላ፣ "ኣይትጋገ፣ ንሱ መራሕ ግብረ ሽበራ ኣይኮነን፣ ምእንቲ መሰል ህዝቡ ዝቃለስን ደገፍ ህዝቢ ዘለዎን እዩ። ኣነ ዘይበርሃለይ፣ ምሳኺ ይኹን ምስ ኩባንያ ስኮት እንታይ ርክብ ስለ ዘለዎ ኢኺ ክሳብ ክንድዚ ትጣበቕሉ ዘለኺ?" ገሪምዎ ሓተታ። "ርኢኻ፣ ንሱ ከምቲ ቅድም ኢለ" ዘረባኣ ከይወደአት ኣቋርጽ ኣቢሉ፣ "ወይዘሪት ስኮት፣ ደሓን ይትረፈኒ፣ ካልእ ህጹጽ ስራሕ ኣለኒ። ምናልባት ካልእ ጠበቓ እንተረኺበ ከጣይቐልኪ እየ።" "ኖ፣ እዚ ጉዳይ ከምዚ ከማኻ ንፉዕ እምበር ዝኾነ ካልእ ሰብ ክገብሮ ኣይክእልን እዩ። ኣነ ንዓኻ ደልየ ኣለኹ። ካብ ኣበኻ ግን ደሓን ግደፎ፣ ካልእ ሰብ ኣይትድለየለይ።" "እንታይ መስለኪ፣ እዚ ጉዳይ ከቢድ እዩ። ጄሜ ክሳብ ክንደይ ኣጸሊልዎም ነይሩ ዝከታተሎ ዝነበርኩ ጉዳይ እዩ። ካልእ ክትፈልጥዮ ዘለኪ፣ መሓውር ጉጅለ ሞንዶ ክሳብ ኣበይ ይዝርጋሕ እዩ። ስለዚ እዚ ጉዳይ ኣቕሊልኪ ትርኣዮ። ብዝኾነ ግን ግድን ካብ በልኪ ጽባሕ ድሕሪ ቀትሪ እሞ ብኣካል ክንራኸብ ክንዘራረብ ኢና። ጽባሕ ፋዱስ ኣብ ሆቴል ቼርኮ ንራኸብ።" በዚ ተረዳዲኦም ቴሌፎን ተዓጽወት። ከም ቆጸሮኦም ንጽባሒቱ ተራኸቡ። ማይክ ንፉዕ ጠበቓ ጥራይ ዘይኮነ ተዋዛያይ እውን ስለ ዝነበረ፣ "ካብቲ ስእሊ ክርኢና ነድንቐኪ ንላዕሊ ጽብቕቲ ኢኺ።" ሓውሲ ጸወታ ኣምሲሉ ስምዒቱ ገለጸላ። ማይክ ቁመቱ ሓጺር፣ ኣብ ኣከዳድንኡ ብዙሕ ዘይግደስ ኮይኑ፣ ሓያል ተዛራባይን ጽቡቕ ፍልጠት ሕግን ዝነበሮን ሰብ እዩ። ዳእላ ወዲኡ ናብ ቁም ነገር ክኣቱ ስለ ዝነበሮ ዕትብ ኢሉ፣ "ወይዘሪት ስኮት፣ ምስ ጄሜ እንታይ ዘራኽብ ጉዳይ ስለ ዘለኪ ኢኺ ክትማጎትሉ ደሊኺ? ኣሕጽር ኣቢልኪ ግለጽለይ" በላ። ስም ጄሜ ምስ ተላዕለ ስምዒታ መሊሱ ስለ ዝነሃረ፣ "ብዛዕባኡ መጽሓፍ ምሉእ ጽሒፍካ እውን ዝውዳእ ኣይኮነን። ንሱ ፍሉይ ሰብ እዩ፣ ክመውት ዘይግብኦ" ብድፉኑ ነገረቶ። ብጽሞና ክሰምዓ ጸንሐ ማይክ ዘረባኣ ምስ ወደአት፣ "ልክዕ ከምቲ ዝበልክዮ ክኸውን ይኽእል እዩ። መንግስቲ ማድሪድ ግን ባንክታት ብምዝራፍ፣ ማካይን ብምቅጻል፣ ብቕትለት ሰባት፣ ቢንቶታትን ሓጽብታትን ብምዕናው ከሲሱ እዩ ኣብ ፍርዲ ከቕርቦ ዝሓስብ ዘሎ። ጄሜን ብጾቱን ድማ ዝወዓልዎ ጉዳይ እዩ። ኩላትና ብማዕከናት ዜና ንሰምዖ ዝነበርና እዩ።" ዝሰምዖ ዝነበረ ዜና ዘርዚሩ ገለጸላ። ሜጋን ስለ ዘይተቐበለቶ፣ ጄሜ ደገፍ ህዝቢ ዘለዎ፣ ብህዝቢ ባስክ ከም ሓደ ጣኦት ዝረአ ምዃኑ እዩ። ኣብ ልዕሊኡ ናይ ሞት ስጉምቲ እንተ ደኣ ወሲዶም፣ መላእ እስጳኛ መዕገቲ ኣብ ዘይብሉ ረመጽ ሓዊ ክትሽመም እያ። ከምቲ ብጋዜጣ ገሊጾሞ ዘለዉ፣ ቀታሊ ሰብ ዘራፍ ባንክ ዘይኮነ፣ ምእንቲ መሬቱን ራህዋ ህዝቡን ላዕልን ታሕትን ዝብል ጅግና እዩ። ብስምዒት ዘርዚራ ገለጸትሉ። "ኣብዚ ብዙሕ ዘዛርብ የብልናን። ሕጂ ኣነ እንታይ ክገብር ኢኺ ትደልይኒ ዘለኺ?" "ሓጻር፣ ዝገበርካ ጌርካ ህይወቱ ድሕና። ሜጋን፣ ኣብ ሓደ ዘይከውን ነገር እንተ ደኸምና ዋጋ ዘለዎ ኮይኑ ይስምዓንን" በላ። "ዘይከውን ነገር እዩ። እዛ ትሪኣ ዘለኻ ሜጋን ወይ ፓትሪሽያ ከማን ኣብ ሓደ እዋን ከም ኣቕሓ ተደርብያ ትነብር ዝነበረት ሰብ እያ። ሕጂ ግና ኣብ ካልእ ኣንጻር ጫፍ ትሪኣ ኣለኻ። ስለዚ ኣይከኣልን ዝበሃል ነገር የለን። ሕራይ በለኒ፣ ተሓጋገዝ።" ማይክ ከም ዘይትገድፎ ስለ ዝፈለጠ፣ ትብዓታን ተበግሶኣን ርእዩ፣ ሕራይ ብምባል ስርሖም ንምጅማር ናብ መንግስቲ እስጳኛ መልእኽቲ ብፋክስ ሰደዱ። መንግስቲ እስጳኛ ብዛዕባ ምንቅስቓስ ኢታ ኣመልኪቱ ካብ ዝተፈላለያ ሃገራት ንዝመጹ ልዕሊ 10 ዝኾኑ ጋዜጠኛታት ኣብ ዝገበሮ ዋዕላ፣ ዝኾነ ንጄሜ ክጣበቐለይ ዝብል ሰብ ተቐባልነት ከም ዘይብሉ ብንጹር ኣስፊሮም፣ ንማይክ እውን ብፋክስ መሊሶምሉ። መስርሕ ፍርዲ ንዕለት 17 መስከረም ተታሕዘ። ሜጋን እንተገደደ ኣብኡ ተረኺባ ንመወዳእታ ግዜ ክትሰናበቶ ወሰነት። ናብ ተሓጋጋዚኣ ዝነበረ ኣካያዲ ስራሕ ቴሌፎን ደዊላ ድማ፣ "ኣብ ማድሪድ ኣዝዩ ኣገዳሲ ቆጸራ ስለ ዘለኒ ናብኡ ክገይሽ እየ። ስለዚ ኩሉ ምስ ዓማዊልና ሒዘዮ ዝነበርኩ ቆጸራታት ንግዜኡ ደው ከም ዝበለ ደዊልካ ሓብሮም ኢኻ" በለቶም። "ምእንቲ ብንጹር ክንሕብሮም፣ ክሳብ ክንደይ መዓልቲ ክትጸንሒ ኢኺ?" "ፍሉጥ ኣይኮነን።" ናይ ብሕታ ነፋሪት ተሳፊራ ነቲ ነዊሕ ጉዕዞ ጀመረቶ። ኣብ ሰማያት ኣትላንቲካዊ ውቅያኖስ ኮይና ውጥን ከተውጽእ ጀመረት። ኣነ ገንዘብ ኣለኒ። ገንዘብ ድማ ሓይሊ ስለ ዝኾነ፣ መስርሕ ፍርዲ ቅድሚ ምጅማሩ፣ ቅድም ኢለ ብዛዕባ ሽርክነት ንግዲ ከም ዝመጻኹ ኣምሲለ፣ ምስቲ ነቲ ጉዳይ ሒዝዎ ዘሎ ገባርን ሓዳግን ቀዳማይ ሚኒስተር ክራኸብ ኣለኒ በለት። ማድሪድ ኣትያ ቁሩብ ድሕሪ ምዕራፍ፣ ብቐጥታ ናብ ቀዳማይ ሚኒስተር ሊዮፖልድ ማርቲነስ ደዊላ ቆጸራ ሓዘት። ቀዳማይ ሚኒስተር ንጽባሒቱ ፋዱስ እንግዶት ምሳሕ ዓደማ። ኣብቲ ኣጋጣሚ ክዝትዩ ነጊሩ መስመር ቴሌፎን ዓጸዎ። ከም ቆጸሮኦም ምስ ተራኸቡ ምቕልል ኢላ፣ "ክቡር ሚኒስተር፣ ግዜኻን ስራሕካን ኣወንዚፍካ ነዚ ዕድል ስለ ዝሃብካኒ ኣመስግን" በለቶም። ኣነ እውን ንኸማኺ ዝኣመሰለት ዓለም ለኻዊ ዓርሞሽሽ ትካል እትውንንን እተመሓድርን ሰብ ብምርካበይ ቀሊል ኣይኮነን። በቲ ተገዳስነትኪ ድማ የቐንየለይ። ንሕና ኣብ ሽርክነት ዝተመርኮሰ ወፍሪ ከነስፍሕ ኢና ንደሊ። ስለዚ እንታይ ክሕግዘኪ? ክቡር ቀዳማይ ሚኒስተር፣ ጽቡቕ ኣለኻ። ኣነ እውን ከምቲ ኣብ ካልእ ሃገራት ዘለና ዝምድና ወፍሪ ኣብ ሃገርኩም እውን ከነውፍር ስለ ዝደለና እየ መጽየ። እስጳኛ ብዙሕ ጸጋ ተፈጥሮን ሰብን ዘለዋ ክነሳ፣ ከምቲ ዝድለ ወፍሪ ዘይገበርናላ ሃገር እያ። ስለዚ ምእንቲ ነዚ ዘለኩም ሃብቲ ኩላትና ብግቡእ ክንጥቀመሉ፣ ዓይንና ናብታ ምጭውቲ ሃገርኩም ክንገብር ተቐሲምና። ክእለት ኣዘራርባኣ ኮነ ኣተሓሳስባኣ መሲጥዎ ጽን ኢሉ ክሰምዓ ዝጸንሐ ቀዳማይ ሚኒስተር ፍሽኽ ኢሉ፣ ጽቡቕ ሕራይ፣ ድልውነቱ ኣረጋገጸላ። ኩባንያ ስኮት ንግዜኡ ከም መደብ ሒዝዎ ዘሎ ወፍሪ ኣብ ኤሌክትሮኒክስ ዘድሃበ እዩ። ነዚ ንምክያድ ዘድልየና ቁጽሪ ዓቕሚ ሰብ ክሳብ 1000 ይበጽሕ እዩ። እዚ ወፍሪ፣ እዛ ሃገር ኣብ እተካይዶ ዘላ ዳግመ ህንጻ ኣገዳሲ ግደ ክጻወት ምዃኑ ብሩህ እዩ። በዚ እንተ ደኣ ተዓዊትና፣ ብድሕሪኡ ወፍሪ ሳተላይት ክንገብር ኢና። ቀዳማይ ሚኒስተር ሳተላይት ምስ ሰምዐ ልቡ ህርመታ ወሰኸት። ስለ ዝተገረመ ድማ፣ "ወፍሪ ሳተላይት ኣበይ ከም እትገብርዮ ገና ኣይወሰንክን ዘለኺ ማለት ድዩ?" "እወ፣ ኣነ እኳ ከም ሃገር ስጳኛ ቀዳምነት ምሃብኩ ነይረ፣ ይኹን እምበር ኣብ ጉዳይ ሰብኣዊ መሰል ዘለኩም ኣረኣእያ ኣዝዩ የሰክፈና እዩ።" ገሪምዎ ቀው ኢሉ፣ "ብሓቂ ኣሰካፊ ደረጃ ዝበጽሕ ሕማቕ ኣተሓሕዛ ኣለና?" ሓተታ። "እወ፣ ንመንግስቲ ተቓዊሞም ኣብ ዝተኣሰሩ ፖለቲከኛታት ዘለኩም ኣተሓሕዛ ደስ ኣይበለናን። እስከ ብዛዕባ እከለ ኢልኪ ጥቐስለይ። ንኣብነት ጄሜ ዝበሃል ሓላፊ ምንቅስቓስ ኢታ።" ብዛዕባ ሓደ ዘይተጸበዮን ሕማም መርዘን ኮይንዎም ዝነበረን ሰብ ከምኡ ምባላ ዘይተዋሕጠሉ ቀዳማይ ሚኒስተር ገሪምዎ ፍጥጥ ኢሉ፣ "እዚ ትብልዮ ዘለኺ ወፍሪ ደኣ ይትረፍ እምበር፣ ብዛዕባ ጄመ ከምዚባ ከምቲባ ምባል ኣየድልን እዩ" ኣሕጺሩ መለሰላ። "ክቡር ሚኒስተር፣ እዚ ዝብለካ ዘለኹ ወፍሪ እኮ ቁጠባኹም ኣዕብዩ መነባብሮ ህዝብኹም ዘመሓይሽ እዩ። ነቲ ዘለኩም ጸገም ፖለቲካ ኣብ ምፍታሕ ድማ ዓቢ እጃም ክህልዎ እዩ። ፍልልያትኩም ብዘተ ፍትሕዎ፣ እንተዘየሎ ግን ጄመ እኮ ሓደ ሰብ እዩ። ንሱ ሞይቱ ድማ ዝመጽእ ለውጢ የለን። እስከ ንገረኒ፣ ኣየናይ ቀዳምነት ትህቦ፣ ፖለቲካ ዶ ቁጠባዊ ጸገም?" "ኖ፣ ንስኺ ዘይትፈልጥዮ ሽግር ኣሎ። ኣነ ድማ ብዛዕባ እዚ ጉዳይ ካብዚ ንላዕሊ ክዛረብ ኣይደልን እየ። ካባኺ ንላዕሊ እሞ ምስ መን ክዘራረብ? ኣነ ዝፈልጦ የብለይን። ግደፍኒ፣ ዘረባኺ ኣብዚ ደው ኣብሊ። ደሓር ከኣ ኣብ ውሽጣዊ ጉዳያትና ክትኣትዊ ፍቓደኛታት ኣይኮንናን። ክብሪ ስጳኛ በዚ ትብልዮ ዘለኺ ወፍሪ ኣብ ዋጋ ዕዳጋ ዝኣቱ ኣይኮነን። ካልእ ከተሓሳስበኪ፣ ብላዕ ሂበ ከተግብሮ ኢልኪ ከይትሓስቢ። የጠንቅቐኪ ኣለኹ።" "ከምኡ እሞ ብፍጹም ኣይሓስቦን እየ። ደጊመ ዘረጋግጸልኪ እንተሎ፣ እዚ ትብልዮ ዘለኺ ወፍሪ ይተርፍ እምበር፣ በዚ ኣምሲልኪ ብዛዕባ ጄሚ ክትሓትና ኣይንደልን። ሓንቲ ግን ክሳብ ክንደይ ሕጋውያን ምዃንና ከተረጋግጺ መስርሕ ፍርዲ ብጋዜጣ ክትከታተሊ ትኽእሊ ኢኺ።" ሜጋን ከም ዘይከውን ምስ ኣረጋገጸት ኣዝያ ስለ ዝሓዘነት ጓሂ ተሰሚዕዋ ካብ ቤት ጽሕፈት ቀዳማይ ሚኒስተር ወጸት። እቲ መስርሕ ፍርዲ ጽንኩር ሓለዋ ዝነበሮ ኮይኑ 6 ሰሙናት ዝወሰደ እዩ ነይሩ። ሜጋን ሓንቲ መዓልቲ እኳ ከየቋረጸት ንኹሉ እቲ መስርሕ ፍርዲ በቲ ተሓቲሙ ዝወጽእ ዝነበረ ጋዜጣታት ትከታተል ነበረት። ንኣስታት 6 ሰሙናት ስርሓ ወንዚፋ መስርሕ ፍርዲ ክትከታተል ዘይተዋሕጠሉ ተሓጋጋዚኣ 10 ሻዕ ቴሌፎን እናደወለ፣ "ዓድኺ ተመሊስኪ ስራሕኪ እንተሰራሕኪ ይሓይሽ" ብምባል ብዙሕ መኸራን ማዕዳን። ንሳ ግና ስለ ዘይቀሰነት፣ "ብፍጹም ኣይምለስን እየ" በለቶም። ብዙሕ ብዛዕባ ሃብቲ ከም ዘይትጭነቕ ድማ ኣነጸረትሎም። ኣብ ገንዘብ ፍሉይ ኣረኣእያ ዝነበሮ ተሓጋጋዚኣ ተገሪሙ፣ "ዓሻ እያ መስለኒ" ኢሉ ቴሌፎን ዓጸዎ። ሜጋን ንጄሜ ነዛ ዓይና ንኽትሪኦ ብዙሕ ጽዒራ፣ ፍጹም ክሰልጣ ኣይከኣለን። ፍርዲ ኣብ ዕጹው ማዕጾ ተወዲኡ። ነቲ መስርሕ ዝቃወም መዓት ህዝቢ ካበይ ከባቢኡ መጺኡ ተኣኻኸበ። ጋዜጠኛታት ካብቲ ቤት ፍርዲ ክወጹ ጀመሩ። ንሓደ ጋዜጠኛ ጸዊዓ፣ "ኣብ ምንታይ ተወዲኡ?" ሕማቕ ከይትሰምዕ ፈሪሓ ሓተተቶም። "ኣብ ኩሉ ዝቐረበሉ ክስታት ገበነኛ ኮይኑ ስለ ዝረኸብዎ ብማሕነቕቲ ክቕተል ተወሲኑ" ብምባል ነቲ ሕማቕ ዜና ሓበራ። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም። ምዕራፍ 40 ኣብዚ ተዛዚሙ ኣሎ። ምዕራፍ 41 ኣብ ዝቕጽል ክፋል።